سلام كبرات تخاتلتي نحجيا بستدالة وزيناتات مرحت تقراي زوسد ووسانة جيتاتشو ردا كوينات تقراي مسكينات يوكرين مساسيلو نابن إسياسن استغسل للصحف روسيا نكوينات يوكرين نايهلا وحطو يمبالا سمين كوريا حدقنيا أمريكا ونكتق عزقل ميسايل مفناوان كال انزا دسس كخونيو أبزا چانل دمان اي وتر تخاتلتنا موخان سابسكرايب كتقبرن نتاني دول ملكت كتقوقن بخبري عدمكم مرحت تقراي منقست فدرال تمالي اب تقراي بمسرج زاوج السبعو مقراس تتصابقو رديت بقلطف كحلف انتخيلو بوغنم مقراس تتصابقو كم زقبر افليتم منقست فدرال تمالي حموس اب زوص مغلصي كابلو مجميرو اب قبر زوعلن نزي توسن اوان صنحن سبعو مقراس تتصابقوتا تاويج الله يلنيرو اتوسانه حصص سبعو رديت نابتم حاجز زدليم بناص زوح زلو وحسنت نمرغات زعلم مخانو اتب منستر ركبات ايتيوبيا زوص حبريتا يملكت نزي صعيبو مرحت تقراي ببيت صحفه زمدناتات وصاي ابيلوم تمالي اماسيوم ابزرغو مغلصي اتم مرحدي تحجون زقصل زلو غونصي سلامو فتح نخركب كحاتو مصنحن بمغلاص حجون كينات مرጫና አይኮነን ኢሎም ንሶም ቀጽሎም መራሕቲ ትግራይ እዚ ሰብአው ምቁራስ ተጻብኦ ንኽዕወድ ድልውነት እኳ እንተሃለዎም ፖለቲካን ሰብአው ሓገዝን ምትሕዋስ ግን ቅቡልነት የብሉን ኢሎም እንተኾነ ንሰላም ዕድል ንምሃብ ዝከኣሎም ከም ዝገብሩውን ገሊጾም ኣለዉ ብሰንክቲ ኣፈለመ ወርሒ ሕዳር 2020 ዝተወልዐ ኩናት ብሚልዮናት ዝቆጸረ ሰባት ሓያል ጥሜትን ኩነታት ዓጸቦን ከም ዘጋጠሞም ትካላት ረድኤት ክሕብሩ ጸኒሖም እዮም ኣብቲ ናይ ትማሊ መግለጺኦም ከዓ ህዝቢ ትክልል ካብ ማሕበረሰብ ዓለም ዝቕረበሉ ሓገዝ ብዘይ ምትዕንቃፍ ክረክብ እንተዝኽእል ነይሩ ዝተቋረጹ ማሕበራዊ ኣገልግሎታት ከም ባንኪ ቴሌፎንን መጓዓዝያን ሓዊሱ ናብ ንቡር እንተዝምለሱ ህይወት ሰባት ምድሓን ምተኻእለ ክብሉ ሓቢሮም ኣብዚ ሕጂ እዋን ድማ ኩሎም ሰብ መዚ መንግስቲ ናብ ትግራይ ዘይተገደበ ሰብኣዊ ሓገዝ ንኽባጽሕ ካብ ቃል ዝሰገረ ጭቡጥ ስጉምቲ ክወስዱ ንጽውዕ ኢሎም ኣለዉ ኣብዚ ቀረባ እዋን ምስ ዓለም ለኻዊ ማሕበር ቀይሕ መስቀል ውድብ ጥዕና ዓለምን ሕብረት ኢሮጳን ብምዃን ሰብኣዊ ቀረባት ብነፈርቲ ናብታ ክልል ከኣቱ ክሰርሕ ከም ጸንሐ ዝገለጸ መንግስቲ ኢትዮጵያ ብመስመር ኣብ ዓላ መቐለ ሰብኣዊ ረድኤት ንምእታው ጻዕርታት ከም ዝካየድውን ጠቒሱሎ ኣብቲ ንልዕሊ 16 ኣዋርሒ ዝቐጸለ ኩናት ብሽሓት ዝቑጸሩ ሰባት ከም ዝሞቱን ሚልዮናት ከም ዝተመዛበሉን ጸብጸባት ይገልጹ أبال فتسامي السرح وحاتن أما خار بريزيدنت كلاو منقص تقراين جيتاتشو ردا علم نتي أب تقراي زلو كونتات كمتنا يوكرين كونتات جيرا كم زي رأيتو نقيفو جيتاتشو ردا أبتي أب حانتي فورين بوليس تبهال معكن زرقي حوا زلو صحف تقراي بوغن منقص فدرالن إيرتران متقعتي وريدوا أب كبي سباوك ألولاو كتأتو كومدما بوغن إيرتران إيتيبيان أب عصوا خطأتون كلا قلني أمريكا سرح ترئيتو كومدما تسألو تول كسبات نأبي أحمد جينا كدن قوام ترأيان بمبال نتي قد محجي منستر واتس أي قديات أما خارج قديات أفريقيا زنبرة تيبور ناقد تقيسيو تبع سلطان أبي أحمد كم زاد نقو حبير زلا جيتها وردا بزرقي حوزل صحفون بزعبة أجمع امرأة تكينات أمريكيتون صحيف لا نسوا بصحفه أبي أحمد بتتجاجمي مغنيات زوج سمين إز مخانز تقص كوانت خونه سمين إز جنا مغنيات وج زي كونه زوج إز تجمر اللي بمبال تجراي بكل وجنات تخبيبة من قصة تجراي كأ بزعبة من قص أبي أحمد جزياوز خونه سلة وحبريتها سلة زنبرة قد ما كنا تاوس سرحيت وسيدو سمين ازي اصوارو كورد كم زغبره ازغا حقاو سقمتي نفسه مكلخال إلنا ينا حسيبنا يبمبال بزعبه سمين ازي بمصحف ابي احمد ابزكينات نحوحاتات فيو نعو زغلغلو منغست اب تግራይ كتكل دليت نيرو وكبل صحيفي زركب جيتاچو ردا نتي اب يوكرين زلو كونتات مسناي تግራይ كونتات تاساسيرو اب صحف لغا ابي احمد اب لعل تግራይ زخفتو كينات نقل حلفت تግራይ بمقتالن مأسارن ززازم فولي ناي حق مخبار سرحيت كبل يسمي ونيرو بوتين ون نتنا يوكرين كينات فولي وتهدراو سرحيت كبل يسمي وزلا بوتين كابز حليفون اتا ورارت بالقال مسنا يوكرين كينات تتحيزا اب هاغورو اب طقم خيتو علي كلكل بمبال نتنا تግራይን يوكرين كونتاتي امساسيلو كالب بتوسخ جيتاچو ردا محبرسب عالم كمتنا يوكرين كينات ناي تግራይ كينات اقالبو اي هابون دحر مبال ابز حلفه قرب اوان ابن اسياسن حقني حبرون بزر ملكع اتحاد ورار يوكرين دغيفو اتحاد بفلات تقليل الدمص اي هابن بمبال ابت زي كحد عنوت ناي تግራይ ترى انكلوم ابي احمدن اسياسن مقبطار مقصال مالت قال قدايات ناي كالج اكان متقعتي كمتم كالوت كتكلاخللهم زي بوقعو زمسل مدمدمتا يزوهب بمبال قدايات تግራይ كاب قدايات يوكرين بزتفلي عيني طمتو مهلاوم ينقيفو
ኣብዚ እዋን ኩናት ዩክሬን ብሓያል መልክዕ ይቕጽለሉ ኣብ ዘሎ ግዜ እቲ ንሩስያ ወኪሉ ምስ ናይ ዩክሬን ልኡኻት ኣብ ምዝታይ ዝርከብ ጉጅለ ኣብ ምምራሕ ዘሎ ቅድሚ ሕጂ ሚኒስተር ዝነበረ ቭላድሚር ሜዴንስኪ ሎሚ ህላወ ናይ ሩስያ ኣብ ምልክት ሕቶ እዩ ዘሎ ክብል ሓያል ዝኾነ ብወገን ምዕራብ ኣቓልቦ ስሒቡ ዘሎ መግለፂ ሂቡ። ሜዴንስኪ ኣብ ዘረብኡ ሃገራት ምዕራብ ናብ ውድቀት እዮም ዝደፍኡና ዘለዉ ብምባል ነዚ ናይ ሕጂ ኩነታት ምስ ናይ ሕብረት ሶቪየት ምፍራስ ከምኡ ድማ ናይ 1917 ምጅማር ምፍራስ ሃፀይነት ሩስያ እዩ ኣመሳሲልዎ። ኣብ ሩስያ ኣብዚ እዋን ክጻረዩ ኣለዎም ዝበሎም ሓምሻይ መስርዕ እውን ከም ዘለዉ እዩ ተዛሪቡ። ብኻልእ ዜና ከዓ ሩስያ ነቲ ኩናት ተኸቲሉ ነዚ ወረዳ ዘሎ ቆጠባዊ ብድሆታት ንምቅጣም ናብ ሃገራት ወፃኢ እትልእኮ ምህርታት ነዳድን ዘይትን ብቢትኮይን ክትቀበል መደብ ከም ዘለዋ ኣባል ባይቶ ሓጋግቲ ሃገር ተዛሪቡ። ፓቬል ዛቬልኒ ምህርቲ ሃገሩ ዝዕድጋ ፈተውቲ ሃገራት ዝፍጽምዎ ክፍሊት ብክሪፕቶ ካረንሲ ወይ ድማ ብናይ ባዕለን መተዓዳደጊ ገንዘብ ንኸፍላ ከተፍቅደለን ከም እትኽእል ሓቢሩ። ኣብ መጀመርታ ሰሙን ፕሬዚደንት ቭላድሚር ፑቲን ፈተውቲ ዘይኮኑ ሃገራት ምህርቲ ነዳዲ ሩስያ ክገዝኣን ከለዋ ብመተዓዳደጊ ገንዘብ ሩስያ ወይ ሩበል ንኸፍላ ከም ዝደሊ ገሊጹ ነይሩ እዩ። እዚ ስጉምቲ ኣብዚ ዓመት ጥራይ ልዕሊ 20 ሚእታዊት ዋጋ ዝሰኣነ ሩበል ከምልሶ ከም ዝኽእል ይግመት። ሩስያ ኣብ ልዕሊ ዩክሬን ወራር ብምፍጻማ ብሪጣንያ፣ ኣሜሪካን ሕብረት ኤውሮጳን ኣብ ልዕሊኣ እገዳታት ኣንቢረን እየን። እዚ ድማ ኣብ ልዕሊ መተዓዳደጊ ገንዘብ እቲ ሃገር ጽልዋ ስለ ዝፈጠረ ዘቕባበ ዋጋ ስዒብሎ። ይኹን እምበር ሩስያ ኣብ ዓለም ዝለዓለ ባህርያዊ ጋዝ ብምቕራብ መሪሕነት ሒዛ ዘላ ኮይና ብነዳዲ ዘይቲ እውን ኣብ ካልኣይ ደረጃ ትርከብ። ኣካቢ ኮሚቴ ጸዓት ባይቶ ድማ ፓቬል ናቬልኒ ሃገሩ ናብ ወጻኢ ንእትልኮ ምህርታት ነዳድን ጋዝን ኣማራጺ ናይ ክፍሊት መንገድታት ትርኢ ምህላዋ እውን ኣመልኪቱ። ንሱ ወሲኹ ቻይናን ቱርክን ኣብ ልዕሊ ሩስያ ዝውሰድ ዘሎ ጸቕጢ እገዳታት ዘይተሳተፋ ፈተውቲ ሃገራት እየን ኢሉ እውን ኣሎ። ሰሜን ኮርያ ትማል ሐሙስ ዕውት ፈተነ ሞንስተር ሚሳይል ተባሂሉ ዝጽዋዕ ዝዓበየ ኣህጉራዊ ሚሳይል ከም ዘካየደት ኣፍሊጣ። እቲ ዋሶንግ 17 ብዝብል መጸውዒ ሽም ዝፍለጥ ኣዝዩ ፍሉጥ ዝኾነ ኣብ 2020 ዝተምሃዘ ኣጽዋር ኣቐዲሙ ንተዓዘብቲ ተዓውዲ እውን ኣገሪሙ ነይሩ እዩ። ድሕሪ 2017 እዚ ዓይነት ሚሳይል ICBM ክትፍትን ድማ ንፈለማ እዋን ምዃኑ ተገሊጹሎ። ICBM ዝበሃል ሓደገኛ ዓይነት ሚሳይል ነዊሕ ርሕቀት ዝጓዓዝ ሚሳይል ኮይኑ ኣብ መሬት ኣሜሪካ ከም ዝበጽሕ እውን ይንገረሉ። ሰሜን ኮርያ እዞም ዓይነት ኣጽዋራት ከይትፍትን ዝተኸልከለት ኮይና ብሰንኩ ኣብ ልዕሊኣ ሓያሎ እገዳታት ተነቢሩላ ጸኒሑ እዩ። መንግስታዊ ማዕከን ዜና ሃገር ከም ዝበሎ ድማ እቲ ፈተነ ካብ መራሒ ሰሜን ኮርያ ኪም ጆንግ ኡን ብቐጥታ ትእዛዝ ዝተገብረ ኮይኑ ንውግእ ኣጽዋር ኒውክሌር ዓሊሙ ዝተሰርሐ ምዃኑ እውን ተዛሪቡ። እቲ ትማሊ ሐሙስ ዝተፈተነ ሚሳይል ብወተሃደራውያን ትካላት ጃፓንን ደቡብ ኮርያ እውን ምክትታል ተገይሩሉ እዩ። ሰበስልጣን ጃፓን እቲ ሚሳይል ንሰማይ 6000 ኪሎ ሜትር ርሕቀት ከም ዝተወንጨፈን ንሓደ ሰዓት ኣብ ኣየር ጸኒሑ ኣብ ማያት ጃፓን ከም ዝዓለበን ገሊጾም። ብወገን ሰሜን ኮርያ ቅድሚ ሕጂ ዝተወንጨፈ ዋሶንግ 15 ብዝብል ሽም ዝፍለጥ ኣብ 2017 ዝተፈተነ ሚሳይል 4500 ኪሎ ሜትር ንሰማይ ዝተወንጨፈ ኮይኑ ካብ ሰሜን ኮርያ ክንዲዜ ሓድሽ ርሕቀት ዝወንጨፍ ሚሳይል ክፍተን ድማ እዚ ናይ ሕጂ ንመጀመርታ እዋን እዩ። እዚ ቅድሚ ሕጂ ዝተወንጨፈ ዋሶንግ 15 እንተ ዝድለ ነይሩ ልዕሊ 13000 ኪሎ ሜትር ንሰማይ ርሒቑ ክወንጨፍ ከም ዝኽእልን ኣብ ዝኾነ ክፍሊ ቦታ ናይ ኣሜሪካ ክዓልብ ምግባር ይከኣል ምንባሮን ሰብ ሞያ ገሚቶም ነይሮም እዮም። ውድብ ሕብረት ሃገራት ኣሜሪካን መሻርክታን ነቲ ፈተነ ኮኒኖም ኣለዉ። ወሃቢት ቃል ዋይት ሃውስ ጄን ሳኪ ሕጂ እውን ኣፍ ደገ ዲፕሎማስያዊ ጻዕርታት ዕጹው ኣይኮነን፣ እንተኾነ ሰሜን ኮርያ ነገር ካብ ጽሕትር ተግባራት ክትዕቀብ ኣለዋ ኢላ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።